ሰላም፣ ከመይ ትኾኑ ጋይስ? ካብ ፊሊ ድሕሪ ሓደ ሰሙን ናይ ዩቲዩብ መቕጻዕቲ ወዲእና ተመሊስናኩም ኣለና። ንሓደ ሰሙን ዝኣክል ዩቲዩብ ቪድዮ ኣፕሎድ ንኽገብር ወይ ከዓ ቪድዮ ንኽጽዕን ኣይፍቀደለይን ነይሩ። ስለዚ ድሕሪ ሓደ ሰሙን መቕጻዕትና ወዲእና ተመሊስና ኣለና ማለት እዩ። ናይዚ ምኽንያት ወይ ከዓ ናይዚ ኣፕሎድ ዘይገብረሉ ዝነበርኩም ምኽንያት ከዓኒ ኣብ ዝሓለፈ ሓንቲ ቪድዮ ዘርጊሐ ነይረ። እሱ ከዓኒ ኣብ ኢትዮጵያ ዝኣትዉ ዘለዉ ሰዶማውያን ብምባል ሓንቲ ቪድዮ ዘርጊሐ ነይረ። ኣብኡ ከዓ ዝተፈላለዩ ቪድዮታት ነይሮም ማለት እዩ። ስለዚ ኣብቲ ቪድዮ ኣንጻር ሰዶማውያን ዝኸይድ ቪድዮታት ነይሩ። ስለዚ ነዚ ዩቲዩብ ኣይፈተዎን ማለት እዩ። ዩቲዩብ ኣይፈተዎን። መጀመርያ ዩቲዩብ ዘይኮነ ዘይፈተዎ ግን ኣብ ሕብረተሰብና ዘለዎ ከምኦም ዓይነት ማሕበር እዮም ዘይፈተውዎ ማለት እዩ። ኣብ ሕብረተሰብና ከምኦም ዓይነት ብዙሓት ሰባት ኣለዉ ማለት እዩ፣ ወይ ከዓ ሕጂ ክርዳእ ክኢለ። ስለዚ እቶም ኣብ ሕብረተሰብና ዘለዉ ከምኦም ዓይነት ሰባት ሪፖርት ይገብርዎ። ስለዚ ዩቲዩብ ከዓ ደጊሙ ክሪኦ ፍትን ማለት እዩ። ስለዚ ኣንጻር ናይዚ ማሕበር ዘረባታት እንድሕር ሃልዩ ከዓ ክድምሰልካ ይኽእል እዩ ማለት እዩ። ደምሲሱ ጥራይ እውን ሱቕ ኣይብልን እዩ። ንሓደ ሰሙን ዝኸውን ከዓኒ ኣፕሎድ ክትገብር ዝኾነ ይኹን ዓይነት ፖስት ክትብል ኣይፍቀደካን እዩ ማለት እዩ። ስለዚ በዚ ምኽንያት ከዓኒ ንሓደ ሰሙን ዝኣክል ኣፕሎድ ኣይገበርኩን ወይ ከዓ ቪድዮ ኣይፀዓንኩን ማለት እዩ። ሕጂ ግን መቕጻዕትና ወዲእና ተመሊስናኩም ኣለና ማለት እዩ። ስለዚ ሎማዓንቲ ከዓኒ ብዛዕባ እዚ ጠፊኤዮ ዝነበርኩን ከምዚ ክነግረኩም ዝጸናሕኩ፣ ከምኡ እውን ብዛዕባ ሳንሱር ዝበሃል ነገር ክነግረኩም እየ መጽየ ዘለኹ ማለት እዩ። ምናልባት ሳንሱር ዝበሃል ነገር ኣብ ኤርትራ ጥራይ ትፈልጥዎ ሰባት ትህልዉ ትኽእሉ ኢኹም። እንተኾነ ግን ብዓለም ደረጃ ካብ ትጽቢት ብዙሓት ወጻኢ ከም ዘሎ ክንርኢ ኢና ማለት እዩ። ስለዚ ጋይስ፣ ክሳብ መወዳእታ ምሳይ ጽንሑ። ላይክ፣ ሼር፣ ሳብስክራይብ ምግባር፣ ከምኡ እውን ብታንክስ፣ ከምኡ እውን መምበርሺፕ ናይዚ ቻነል ብምዃን ሳፖርት ግበሩና። ክሳብ መወዳእታ ምሳይ ጽንሑ። Let's go። ሳንሱር ዝበሃል ኣብ ኤርትራ ቅድሚ ሕጂ ይግበር ነይሩ። ኣብዚ ሕጂ እዋን ኣሎ ድዩ የለን ኣይፈልጥን እየ፣ ግን ዝኾነ ይኹን ስነ ጥበባዊ ስርሓታት ሳንሱር ይግበር ነይሩ ብዓበይቲ ስነ ጥበበኛታት ወይ ከዓ ዓብዪ ኣፍልጦ ዘለዎም ሰባት ይግበር ነይሩ ማለት እዩ። ሓንቲ ስነ ጥበባዊ ስርሓት ግጥሚ ድዩ፣ ደርፍታት ድዩ፣ ክሊፓት ድዩ፣ ኢቨን ፊልምታት ድዩ፣ ኣጸያፊ ነገር ከይህልዎ፣ ነቲ ሕብረተሰብ ይምጥን ድዩ ኣይምጥንን፣ ካልእ ዝተፈላለየ ነገር ብምጥቃም ሳንሱር ገብሮ ነይሮም። ኢቨን ብፖለቲካ እውን ከይተረፈ ማለት እዩ። ብፖለቲካ እውን ይገብሮ ነይሮም ማለት እዩ። ዘይከውን ነገር እንድሕር ሃልይዎ ወይ ከዓኒ ዘይፈተውዎ ነገር እንድሕር ሃልዩ፣ ዝንዝን ኣውጻዮ፣ ዝንዝን ደምስሶ ይብሉ ነይሮም ማለት እዩ። ስለዚ ከምዚ ዓይነት ወይ ከዓ ሳንሱር ዝበሃል ነገር ኣብ ኤርትራ ነይሩ እዩ ቅድሚ ሕጂ። ኣብዚ ሕጂ እዋን ግን ምስ ዩቲዩብ መጺኡ ስለ ዘሎ፣ ዩቲዩብ እውን ናይ ባዕሉ ሳንሱር ኣለዎ፣ ከምዚ ሕጂ ዝነገርኩኹም ማለት እዩ። እሱ ዘይድግፎም ነገር ወይ ከዓ እሱ እቕበሎም እየ ዝበሎም ነገር እስኻ ዘይትቕበሎም ድሕር ኮንካ ይድምስሰልካ እዩ ማለት እዩ። ስለዚ ነናቶም ሕጊ ኣለዎም ማለት እዩ። ኩሉ ዓይነት ፕላትፎርም ነናቶም ዓይነት ሕጊ ኣለዎም ማለት እዩ። ግን ኣብዚ ሕጂ እዋን ብምሉኦም ሜድያታት ብምዕራባውያን ስለ ዝውነኑ፣ እዚ ሕጂ ንጥቀመሉ ዘለና ፕላትፎርም ከምኡውን ዝተፈላለዩ ዓይነት ፕላትፎርምታት፣ ቲክቶክ ድዩ፣ ፌስቡክ ድዩ፣ ኢንስታግራም ድዩ፣ ትዊተር ድዩ፣ ኩሉ ዩቲዩብ ንባዕሉ፣ እዚ ብምሉኡ ብምዕራባውያን እዩ ዝውነን ማለት እዩ። እሱ ጥራይ እውን ኣይኮነን፣ በዓል ኔትፍሊክስ ፊልም ትርእየሉ ድዩ፣ ስፖቲፋይ ደርፊ ትሰምዓሉ ድዩ፣ ካልእ ብምሉኦም ዓበይቲ ቴሌቪዥናት እውን፣ ፍሉጣት ዓበይቲ ቴሌቪዥናት እውን ብምዕራባውያን ወይ ከዓ ሕጊ ናይ ምዕራባውያን ዘኽብሩ እዮም ማለት እዩ። ስለዚ ኣንጻሮም እንድሕር ክትኸይድ ኮንካ ወይ ከዓ ካብቲ ንሶም ዘን 20 ሃገራት ማለት፣ ስለዚ ዘን 20 ሃገራት ዝወሰንኦ ልክዕ ከም ዓለም ለኻዊ ሕጊ ኮይኑ እዩ ዝጸድቕ ማለት እዩ። ስለዚ ዘን 20 ሃገራት ዝወሰንኦ ብምሉኡ ዘን ዝውንንኦ ዘለዋ ማስ ሜድያ ትጥቀም እንድሕር ኮንካ ከዓኒ ብናተን ሕጊ ክትከይድ ኣለካ ማለት እዩ። ኣንጻረን ዝኸይድ ብፍላይ ብዓበይቲ ነገራት፣ ሕጂ ኣብ ዩቲዩብ ወጺኻ፣ ኣብ ቲክቶክ ወጺኻ ገለገለ፣ ሓደ ዩቲዩበር፣ ሓደ ወላ ፖለቲከኛ እዩ በሃሊ ገለገለ ኢሉ ክዛረብ ይኽእል እዩ፣ ኣንጻሮም ክዛረብ ይኽእል እዩ። ግን ብዙሕ እንታይ ይበሃል ኣይገብርዎን እዮም። ግን ብዓበይቲ ደረጃ፣ ብሃገር ደረጃ ክጻረሮም ዝኽእል ነገር እንድሕር ኮይኑ ግን ቶታሊ ካብቲ ናቶም ማስ ሜድያ እውን ባርርዎ እዮም ማለት እዩ። ስለዚ ምናልባት ኣብነት ናይዚ ክንርኢ እንድሕር ኮይና ሩስያ ማለት እዩ። ሩስያ ኣብዚ ሕጂ እዋን ትጥቀሞ ማስ ሜድያ የብላን። እዚ ኩሉ ንጥቀሞ ማስ ሜድያታት ኣብ ቲክቶክ የለውን፣ ኣብ ዩቲዩብ የለውን፣ ኣብ ፌስቡክ የለውን፣ ኣብ ትዊተር የለውን። ስለዚ ፑቲን ክህቦ ዝደሊ ሓበሬታታት እንድሕር ሃልዩ ወይ ከዓ ናይ ብሃገር ደረጃ ወይ ቴሌቪዥኖም ኣለዎም፣ ኣብቲ ናቶም ክርእዩ ይኽእሉ እዮም። እንተዘይኮይኑ ከዓ ቴሌግራም ዝበሃል ቻነል፣ ቴሌግራም ዝበሃል ኣፕሊኬሽን ኣሎ። ስለዚ እዚ ቴሌግራም ናቶም ስለ ዝኾነ ናይ ራሻ እዩ፣ ኣብ ራሻ እዩ መደበሩ። ስለዚ በዚ ቴሌግራም እዩ ዝዝርጋሕ ማለት እዩ። ቅድሚ ሕጂ እውን ነይርዎም እዩ፣ ኣካውንታት ነይርዎም እዩ፣ ኣብ ዩቲዩብ ነይርዎም፣ ኣብ ትዊተር ነይርዎም፣ ሚኒስተራት ናይ ሩስያ፣ ዩቲዩብ ቻነል እውን ነይርዎም፣ እቶም ቴሌቪዥናት፣ ዓበይቲ ቴሌቪዥናት ናይ ሩስያ እውን ቻነላት ነይርዎም። ድሕሪ እዚ ውግእ ምጅማሩ ግን ብምሉኡ እቲ ዝነበረ ቻነላት፣ ዝነበረ ኣካውንታት ናይ ሩስያ ብምሉኡ ደምሲሶሞ እዮም ማለት እዩ። ስለዚ ምዕራባውያን ነዚ ዘሎ ሜድያታት ነቲ ናተን ሕጊ ከም ዘኽብር እየን ዝገብርኦ ማለት እዩ። ኣብዚ ሕጂ እዋን ካልእ ኣብነት ምስ ንርኢ ናይ ቀጠር ዝነበረ ዋንጫ ዓለም፣ ናይ ዝሓለፈ ዋንጫ ዓለም ማለት እዩ። ቅድሚ ሕጂ ካብ ዝነበሩ ዋንጫ ዓለማት ከምኡውን ካብ ዝተፈላለዩ ዓይነት ስፖርታት ቅድሚ ሕጂ ካብ ዝነበሩን እቲ ዝበዝሐ ተመልከትቲ ዝረኸበ ኮይኑ እዩ ቀሪቡ ነይሩ ናይ ዋንጫ ዓለም ናይ ቀጠር ማለት እዩ። ኣብዚ ዋንጫ ዓለም እዚ ከዓኒ ቀጠር ኣብቲ ቅድሚ ፀወታ ምጅማሩ ወይ ኣብቲ ፋይናል ማለት እዩ ብዛዕባ ሃይማኖቶም ፕሮሞት ክገብሩ ተራእዮም ነይሮም ወይ ከዓ ብዛዕባ ሃይማኖቶም ምርኢት የርእዩ ነይሮም ማለት እዩ። ስለዚ ነዚ ምርኢት እዚ ብሙሉእ እንተን ዓበይቲ ሜድያታት ዝበሃላ ነዚ ምርኢት ከመሓላልፎ ኣይከኣላን ነይረን ማለት እዩ፣ ወይ ከዓ ቆሪፀን እየን፣ ካብቲ ፀወታ ጥራይ እዮም ጀሚሮም ነይሮም ማለት እዩ። ናይዚ ምኽንያት ከዓኒ ከም ንፈልጦ ምዕራባውያን ኣብዚ ሕጂ እዋን ብናይ ዓለማዊ ሕጊ ክንምራሕ እዮም ዝደልዩ፣ ወይ ከዓኒ በዚ ኒው ወርልድ ኦርደር ዝበሃል ነገር ኣሎ፣ ወይ ከዓ ብዓለማዊ ሕጊ ክንምራሕ ስለ ዝደልዩ ዝኾነ ይኹን ዓይነት ሃይማኖት ኣብ ቴሌቪዥን ከመሓላልፎ ኣይደልዩን እዮም ማለት እዩ። ስለዚ ናብቲ መጀመርያ ኢለኩም ዝነበርኩ ብዛዕባ ሳንሱር ክንምለስ ማለት እዩ። ስለዚ ከም ትሪእዎ ዘለኹም እዚ ደራፋይ እዚ ወይ ከዓ ኬነን ዝተባህለ ደራፋይ ነዚ ዘይፈልጥ ሰብ የለን ማለት እዩ። ወይ ከዓኒ ኣብ 2010 ዋንጫ ዓለም ሳውዝ ኣፍሪቃ ዝረኣየ ነዚ ዘይዝክር ሰብ የለን ማለት እዩ። ብገጹ ተዘይዘኪርኩሞ ደርፉ ግድን ኢኹም ክትዝክርዋ ማለት እዩ። ዌቪንግ ፍላግ ትብል ደርፊ ኣብቲ ሽዑ እዋን ቶፕ ዝነበረት ደርፊ ወይ ከዓ ኣዝያ ትስማዕ ዝነበረት ደርፊ እያ ማለት እዩ። ስለዚ እዚ ደራፋይ እዚ ከም ንፈልጦ እቲ ዝግብኦ ክብሪ ኣይረኸበን፣ ወይ ከዓ እቲ ክበፅሖ ዝኽእል ደረጃ ኣይበፅሐን። እዚ ኩሉ ሰብ ዝፈልጦ እዩ ማለት እዩ። ስለዚ ብዛዕባ እዛ ዌቪንግ ፍላግ ትብል ደርፊ ወይ ከዓ ኣብ 2010 ቶፕ ዝነበረት ብብዝሒ ትስማዕ ዝነበረት ደርፊ ናይ ዋንጫ ዓለም 2010 ማለት እዩ። ኩልና ንሰምዓ ሓንቲ ደርፊ ኣላ። ኣብ ሬድዮ፣ ቴሌቪዥን፣ ኣብቲ ሽዑ ዋንጫ ዓለም እውን ትድረፍ ዝነበረት ሓንቲ ደርፊ ኣላ። እሳ ከዓኒ ብኮካ ኮላ ተሰርሐት ደርፊ እያ። ክሊፓ እዚኣ ትመስል እዩ። ስለዚ ኣብ ብምሉእ ሬድዮ ይኹን ኣብ ካልእ ካልእ ንሰምዓ ዝነበርና ደርፊ እዚኣ እያ። ግን እታ ኦሪጂናል ደርፊ እዚኣ ኣይኮነትን። እታ ኦሪጂናል ደርፊ ኬነን ዝደረፋ ደርፊ እዚኣ ኣይኮነትን ማለት እዩ። ስለዚ እታ ኦሪጂናል ደርፊ እንታይ ትብል ነይራ፣ እንታይ እንታይ እዮም ኣውፂኦምላ ካብ ግጥሚ ዝብል ከዓ ክንርኢ ኢና ማለት እዩ። So many wars, settling scores. ከም ትሪእዎ ዘለኹም ኣብዛ ንእሽተይ ግጥሚ ጥራይ ብዙሕ መልእኽትታት ኣለዎ። ስለዚ እዚ ብምሉኡ ኣብታ ቀንዲ ንሰምዓ ደርፊ ኣይነበረን እዚ ግጥሚ እዚ ማለት። እታ ቀዳመይቲ ላይን ምስ ንርኢ "So many wars and settling scores" ይብል ኣሎ። ክሳብ ክንድዚ ብዙሕ ውግኣት ይኸፍቱ ወይ ከዓ ብዙሕ ውግኣት ይኸፍቱ ሽግር ንኽፈትሑ ወይ ከዓ መፍትሒ ሽግር እዮም እቲ ውግኣት ዝኸፍትዎ። ስለዚ ብዙሕ ውግኣት ይኸፍቱ ሽግራት ንኽፈትሑ፣ "bringing us promises, leaving us poor" ይብለና ኣሎ። ብዙሕ ፕሮሚሳት ይህቡና ወይ ብዙሕ ፕሮሚሳት የምፀልና እቲ ውግእ ማለት እዩ። ብዙሕ ፕሮሚሳት የምፀልና ግን ድኻታት ይገድፉና ወይ ከዓ ናብ ድኻታት ይገብረና ይብል ኣሎ ማለት እዩ። "I heard them say love is the way" ክብሉ ሰሚዐዮም፣ ፍቕሪ እዩ እቲ መንገዲ። "Love is the answer, that's what they say." ፍቕሪ እዩ እቲ መልሲ፣ ከምኡ እዮም ዝብሉ። "But look how they treat us." ረእይዎም ከመይ ትሪት ይገብሩና ኣለዉ ወይ ከመይ ይሕዙና። "Make us believers." ኣመንቲ እዮም ከዓ ዝገብሩና። ንኹሉ ዝበልናዮም ዝበሉና ኣመንቲ እዮም ዝገብሩና። "We fight their battles, then they deceive us." ኣብቲ ናቶም ውግእ ንቃለስ፣ ድሓር ግን የታልሉና። "Try to control us, they could not hold us." ክቆጻጸሩና ይፍትኑ፣ ግን ክሕዙና ኣይክእሉን እዮም ይብል ኣሎ። መወዳእታ ዘላ ላይን ከዓ "'Cause we just move forward like buffalo soldiers." ምኽንያቱ ከም ወታደራት ባፈሎ ንቕድሚት ጥራይ ስለ ንኸይድ። ባፈሎ እንድሕር ሪኢኹሞ ንቕድሚት ጥራይ ዝኸይድ፣ ሓንሳብ ጸላኢኡ እንድሕር ሪኡ ንቕድሚት ጥራይ ዝኸይድ፣ ዝኽልክሎ ነገር የለን። ስለዚ እዚ ትሪእዎ ዘለኹም ግጥሚ ሙሉእ ብሙሉእ ንዕኦም ዝነቅፍ ስለ ዝኾነ ሳንሱር ገይሮም ነዚ ትሪእዎ ዘለኹም ግጥሚ ኣውፂኦሞ ማለት እዩ። ስለዚ እታ ኣብ ዋንጫ ዓለም ንሰምዓ ካልእ ደርፊ እያ። እታ ቀንዲ ኦሪጂናል ደርፊ ኸዓ እዚ ግጥምታት ዘለዋ ደርፊ እያ ማለት እዩ። ኣፍሪቃ ዝሓለፈ መዋእል ብምሉኡ ከም ባርያ ትቑጸር ዝነበረት ዋንጫ ዓለም ክትእንግድ ምብቃዓ ሓደ ኣዝዩ ዓቢ ነገር እዩ። ስለዚ እዚ ግጥሚ እዚ ከዓኒ ከም ዘለዎ ንዕኡ ዝገልጽ እዩ ማለት እዩ። ንዕኡ ዝገልጽ እዩ፣ ነቲ ዝሓለፈ መከራ ዝገልጽ እዩ። ከምኡውን ነዚ ኣብዚ ሕጂ እዋን ዝካየድ ዘሎ ኣብ ድኻታት ሃገራት፣ ኣብ ንኣሽቱ ሃገራት ዝግበር ዘሎ ግፍዕታትን ውግኣትን ዝገልጽ እዩ ማለት እዩ። ስለዚ ምናልባት ከም ንፈልጦ ኬነን እዚ ደራፋይ ማለት እዩ ሶማላዊ እዩ፣ ኣብ ሶማል እዩ ተወሊዱ ዓብዩ። ስለዚ ኣብ መቓድሾ ምስ ኣዕሩኽቱ ብንኣሽቱ ከሎ፣ ምስ ኣዕሩኽቱ እንዳተጻወተ ከሎ ብደብዳብ ነፈርቲ ዝሞቱ ኣዕሩኽቱ ኣለዎ። ኣብ ታሪኾም ምናልባት እንድሕር ሰሚዕኩሞ እቲ ናይ ብሓቂ ኣብ ህይወቱ ዘጋጠመ እዩ ክገልጾ ፈቲኑ ማለት እዩ። ስለዚ ነዚ ኸዓ ክቕበሎ ኣይከኣሉን። ስለዚ ጋይስ ናይ ሎማዓንቲ ቪድዮ ንሓደ ሰሙን ዝኣክል ካብ ዩቲዩብ ስለ ዝወጻና ወይ ከዓ መውጽኢና ምኽንያት እውን ከምኡ እውን መጺና ኣለና ንኽንብለኩም ኢለ እዛ ቪድዮ እዚኣ ሰሪሐያ ማለት እዩ። ስለዚ ጋይስ ናይ ሎማዓንቲ ቪድዮ ዝመስል ነይሩ። ሓደሽቲ ድሕር ኮንኩም ላይክ፣ ሼር፣ ሳብስክራይብ ምግባር ከምኡ እውን ብሱፐር ታንክስ ከምኡ እውን መምበርሺፕ ብምዃን ነዚ ቻነል እዚ ሳፖርት ግበርዎ። ስለዚ ጋይስ ናይ ሎማዓንቲ ቪድዮ ዝመስል ነይሩ። ክሳብ ኔክስት መደብ ንራኸብ። ፒስ።